ስር ፊልም አሸናፊ ቀብት ኢሳያስ ታደሰ። የጠነለ ክቡር ወላዲ ጋሽ ብርሃነ መዋ ከመስተዛረቦ ምንም አይነት ስምዒት ንዝ መድረክ እዚ ከም ዘየደብዘዞ ተስፋ ይገብር አብዚ ዓቢ መድረክ እዚ ብሉጽ ስራሕ ሰሪሕካ ተባሂለክ ሽለም እንተለኹ ብጣዕሚ ዓቢ ተሓጓስን ክብርን ክስምዐኒ መተገብአ ይኹን ዳኣ እምበር ኣደይ ደም ንብዓት እና ነብዐት ሓወይ ተቐቲሉ ናብ ገደል እናተወርወረ እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ ተሓጓስ ክስምዐኒ ክብሪ ክስምዐኒ ትስሚዒት ሱ ከምፅእ ዓቕሚ ሓፅረኒ ይኹን ዳኣ እምበር ንብዓት ኣደይ እንትሕበስ ክብሪ ዓደይ እንትምለስ ከርክበሉ እየ ሰላምን ረህዋን ንኹሉ ወዲ ሰብ ይቐኒለ።